ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣቦ ንኡስ ዞባ ዶብ ደንከል ቁጽሪ ኣብ ትካል ጥዕና ዝሓርሳ ኣዴታት ዕቤት የመዝግብ ኣሎ። ነበርቲ ኣንቶረ ላዕላይ ጋሽ ዘለዎም ዋሕዲ ዝስተ ማይ ቆላሕታ ክግበረሉ ሓቲቶም። ዞባ ድባሩባ ብምኽንያት 20 ሰነ ወፈራ ማእቶት ይካየድ ኣሎ። መንግስቲ ኮንጎ ለበዳ ሕማም ንፍዮ ኣብ ሃገሩ ኣስፋሕፊሑ ከም ዘሎ ብወግዒ ኣዊጁ። ሩስያ ናብ ክሊ ኣየራ ከም ዝቐረባ ዝገለጸተን ነፈርቲ ኣሜሪካን ሽወደንን ኣኳሊማ ከም ዘባረረተን ተገሊጹ። ኣብ ኣቦ ንኡስ ዞባ ደቡብ ደንከል ቁጽሪ ናይተን ኣብ ትካላት ጥዕና ዝሓርሳ ኣዴታት ዕብየት ከም ዘመዝገበ ሞያውያን ሓቢሮም። ኣባል መደበር ጥዕና ኣቦ ኣቶ ሔሮ ሑመድ ንኤሪና ኣብ ዝሃቦ ሓበሬታ፣ ኣፍልጦ ህዝቢ ኣብ ጥዕና ንምስፋሕን ተጠቃምነት ንምዕዛዝን ኣብታ መደበርን ካብኣ ወጻእን እናተንቀሳቐሱ ብዘካየድዎ ጎስጓስ፣ ኣብ ነበርቲ ናይ ባህሪ ለውጢ የምጽእ ከም ዘሎ፣ ሰሙናዊ ዝካየድ ወፈራ ማእቶት ድማ ኣብ ምክልኻል ሕማማት ዓብዪ ኣስተዋጽኦ ይገብር ከም ዘሎ ገሊጹ። ነፍሰ ጾራት ጥዕነአን ተዋሒሱ ጥዑይ ውላድ ክገላገላ፣ ቅድምን ድሕርን ሕርሲ ሕክምናዊ ክትትል ከዘውትራ ዝወሃበን ሞያዊ ምኽሪ ብግብሪ ከተግብርኦ ከም ዝረኣያ ብምግላጽ፣ ኣብዚ ዓመት እዚ ኣብታ ትካል ቁጽሪ ናይ ዝሓረሳ ምስ ናይ ዝሓለፈ ዓመት ክነጻጸር እንከሎ ናይ 180 ሚእታዊት ዕብየት ከም ዘርኣየ ሓቢሩ። ተጠቀምቲ ኣብ ዝሃብኦ ርእይቶ ድማ፣ ቅድሚ ምህናጽ እታ መደበር ጥዕና፣ ኣገልግሎት ጥዕና ብሓፈሻ፣ ኣገልግሎት ሕርሲ ድማ ብፍላይ ንምርካብ ናብ ዓሰብ ክኸዳ ይግደዳ ብምንባረን፣ ንሓደጋን ዘይተደልየ ሃልክን ወጻኢታትን ይቃልዓ ምንባረን ብምግላጽ፣ ኣብዚ ግዜ እዚ ግን ብቐረባ መሰረታዊ ጥዕናዊ ኣገልግሎት ክረኽባ በቒዐን ከም ዘለዋ ብተወሳኺ ሓቢረን። መደበር ጥዕና ኣቦ ኣብ ምምሕዳራት ከባቢ ሓርሲለን ኣቦክሊማን ንዝርከባ ዓድታት ኣቦ፣ ሓርሲለ፣ ኪሎማ፣ ዓስቦል፣ ዒሳይታ፣ መርገብላ፣ ባድላ፣ ዔላ፣ ዔኢሉ፣ ጋውራን እንዳዓለን ተገልግል እያ። ነበርቲ ምምሕዳር ከባቢ ኣንቶረ ንኡስ ዞባ ላዕላይ ጋሽ ርሑቕ ተጓዒዞም ዘምጽእዎ ዘለዉ ጽሬቱ ዘይተሓለወ ማይ ግዳይ ሕማም ወለድ ሕማማት ይገብሮም ብምህላው ኣብ ቀረብኦም ምንጪ ጽሩይ ዝስተ ማይ ክዋደደሎም ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዝተዋደደሎም ብጸሓያዊ ጸዓት ዝሰርሕ ፕሮጀክት ንዝተወሰነ እዋን ድሕሪ ምግልጋሉ ብሰንኪ ዋሕዲ ትሕተ ባይታዊ ማይን ብዝሒ ተገልገልትን እኹል ማይ ከመንጩ ከም ዘይከኣለ፣ በዚ ድማ ሕጽረት ኣጋጢምዎም ከም ዘሎ ብምግላጽ፣ ዝምልከቶ ኣካል ቆላሕታ ክገብረሉ ጸዊዖም። እቲ ጸገም ኣብ ማሕበረ ቁጠባዊ ህይወቶም ብሓፈሻ፣ ኣብ ተምሃሮን ደቂ ኣንስትዮን ድማ ብፍላይ ኣሉታዊ ጽልዋ ፈጢሩ ምህላዉ ጠቒሶም፣ ንምፍትሑ ኣብ ዝካየድ ስራሕ እጃሞም ከበርክቱ ድሉዋት ከም ዘለዉ ብተወሳኺ ገሊጾም። ኣመሓዳሪ ምምሕዳር ከባቢ ኣንቶረ ኣቶ ጎይትኦም ጸጋይ ኣብ ዝሃቦ ሓበሬታ፣ እቲ ክጥቀምሉ ዝጸንሑ ፕሮጀክት ጽሩይ ዝስተ ማይ ብሰንኪ ዝተኸስተ ዋሕዲ ትሕተ ባይታዊ ማይ ንመዓልቲ ካብ 200 ጀሪካን ንላዕሊ ከም ዘይዕድል፣ ነበርቲ ዓድታት ተከዙን ሊባንን ኣብቲ ምምሕዳር ከባቢ ምስ ምጥርናፎም ድማ ጠለብ ነበርቲ ከማልእ ከም ዘይከኣለ ብምግላጽ ፍታሕ ክናደየሉ ተላብዮም። ኣብ ንኡስ ዞባ ድባርባ ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ መቓብር ሓርበኛታት ወፈራ ማእቶት ይካየድ ኣሎ። እቲ ነበርቲ 10 ምምሕዳራት ከባቢ ዝሳተፍዎ ዘለዉ ስራሕ ምጽጋን፣ ምንዳቕ፣ ከምኡውን ምግራብን ምኹስኳስን ኣታኽልቲ ከም ዘጠቓልል ወኪል ኤሪና ሓቢሩ። ኣብቲ ክሳብ 20 ሰነ ዝቕጽል ዕማም፣ ነበርቲ ምምሕዳራት ከባቢ መረብ፣ ገዛ ላምዛ፣ ምስላም፣ ዓዲ ገዳ፣ ዓዲ ለጎ፣ ዓዲ በዝሓንስ፣ ዓዲ ክብሎ፣ ተራእምኒ፣ ተማጅላን ሽከትን ይሳተፍዎ ኣለዉ። ነቲ ስራሕ ንምስላጥ ድማ ህዝቢ ኣብ ርእሲ እቲ ብጉልበተ ዝገብሮ ዘሎ ኣበርክቶ 22,000 ናቕፋ ከም ዘዋጽአ እቲ ዝበጽሓና ሓበሬታ ብተወሳኺ ኣረዲኡ። እዚ ድምጺ ሓፋሽ ኤርትራ እዩ። ሕማም ኢቦላ ንምክልኻል ይሰርሕ ከም ዘሎ ዝሕብር መንግስቲ ዲሞክራሲያዊት ሪፓብሊክ ኮንጎ፣ ሕጂ እውን ለበዳ ሕማም ንፍዮ ኣብ ሃገሩ ኣትዩ ሰባት ይቐትል ከም ዘሎ ኣፍሊጡ። ብሕማም ንፍዮ ኣብ ውሽጢ 5 ኣዋርሕ ጥራይ ልዕሊ 1500 ሰባት ከም ዝሞቱ መንግስቲ ኮንጎ ሓቢሩ ኣሎ። ሕማም ንፍዮ ካብ ሕማም ኢቦላ ካብ ዝሞቱ ግዳያት ከም ዝዛይድ ዝሓበሩ ጸብጻባት ጥዕና፣ ንምግትኡ ክካየድ ዝጸንሐ ወፍሪ ክታበት ክጥቀስ ዝኽእል ውጽኢት ከም ዘይተረኽቦ ኣፍሊጡ ኣሎ። ብሕማም ንፍዮ ድማ 65,000 ሰባት ተለኺፎም ክህልዉ ከም ዝኽእሉ ይግለጽ ብምህላው፣ ቁጽሪ ምዉታት ኣብ ዝሓጸረ ግዜ ብዝተዓጻጻፊ ክዛይድ ከም ዝኽእል ክኢላታት ጥዕና ስክፍትኦም ይገልጹ ኣለዉ። ኣብ ዲሞክራሲያዊት ሪፓብሊክ ኮንጎ ሕማም ንፍዮ ከም ዝተላብዐ ዝግለጽ ዘሎ፣ ቁጽሪ ምዉታት ናይቲ ኣብ መፋርቕ 2018 ዳግማይ ዝተላብዐ ሕማም ኢቦላ ልዕሊ 1300 ምቕታሉ ኣብ ዝቃልሓሉ ዘሎ እዋን እዩ። በዚ ድማ እታ ሃገር ተወሳኺ ብድሆ ገጢምዋ ከም ዘሎ ናይ ቀረባ ተዓዘብቲ ይገልጹ። እዚ ከምዚ ኢሉ እንከሎ፣ ሕማም ኢቦላ ናብ ኡጋንዳ እውን ከም ዝለሓመ ውድብ ጥዕና ዓለም ኣፍሊጡ ኣሎ። ኣብ ኡጋንዳ ኣብ 2000 ብዝተላብዐ ሕማም ኢቦላ ልዕሊ 400 ሰባት ከም ዝተለኽፉን ፍርቆም ካብኦም ከም ዝሞቱን ናይ ሽዑ ጸብጻባት ይሕብሩ። እስራኤል ናብ ደቡባዊ ሶርያ ዝተኮሰቶ መጥቃዕቲ ሚሳይል ከም ዘበርዓነ ሓይልታት ምክልኻል ኣየር ሶርያ ገሊጾም። እቲ መጥቃዕቲ ንጎቦታት ተል ኣሕራ ዝዓለመ ምንባሩ ሰብ መዚ ሶርያ ሓቢሮም። እስራኤል ድሕሪ እቲ ዝበርዓነ ናይ ሚሳይል መጥቃዕቲ ኣብቲ ከባቢ ኣብ ልዕሊ ዝነበረ ናይ ራዳር መቆጻጸሪ ማእከላት ኤሌክትሮኒካዊ መጥቃዕቲ ብምክያድ ካብ ስራሕ ወጻኢ ክትገብሮ ፈተነ ከም ዘካየደት እቶም ሰብ መዚ ብተወሳኺ ገሊጾም። ተል ኣልሓራ ንጎቦታት ጎላን ዝጥምት ስትራቴጂካዊ ከባቢታት ምዃኑ ዝሓበሩ ጸብጻባት፣ እስራኤል ጸጥታቲ ምስ መሬታዊ ግዝኣታ ዝጸንበረቶ ጎቦታት ጎላን ከተረጋግጽ እንተኾይና ልዑል ኣገዳስነት ኣለዎ ተባሂሉ። እስራኤል ተቖጻጺራቶ ዝጸንሐት ጎቦታት ጎላን ናብ መሬታዊ ግዝኣታ ምጽንባራ ምስ ሶርያ ኣብ ቀጻሊ ግጭት ከእትዋ ከም ዝኽእል እዮም ምስቲ ዞባ ቅርበት ዘለዎም ወገናት ዝገልጹ። ሩስያ ኣብ ክሊ ኣየር ባሕሪ ባልቲክ ኣብ ልኡላዊ ግዝኣታ ከም ዝቐረባ ዝገለጸተን ነፈርቲ ኣሜሪካን ሽወደንን ኣኳሊማ ከም ዘሰጓጎተን ኣፍሊጣ። እተን ናይ ስለያ ምዃነን ዝተገልጻ ነፈርቲ ኣሜሪካን ሽወደንን ዝያዳ ካልእ እዋን ናብ ዶብ ሩስያ ከም ዝቐረባ እዩ ሚኒስትሪ ምክልኻል እታ ሃገር ዝሕብር። እቲ ሱኾይ 27 ብዝዓይነታ ነፋሪት ውግእ ሩስያ ዝተኻየደ ናይ ምኩላም ስጉምቲ ድሕነት ናይተን ነፈርትን ኣብረርተንን ዝሓለወ ምንባሩ ሚኒስትሪ ምክልኻል ሩስያ ብተወሳኺ ገሊጹ ኣሎ። ነቲ ጉዳይ ብዝምልከት ብወገን ኣሜሪካን ሽወደንን ዝተዋህበ ወግዓዊ መግለጺ የለን። ሩስያ ኣብ ክሊ ኣየር ባሕሪ ባልቲክ ናብ ግዝኣታ ከም ዝቐረባ እትገልጸን ነፈርቲ ኣሜሪካ ክትመልስ እዚ ናይ መጀመርታ እዋን ኣይኮነን። እንተኾነ ግን ኣሜሪካ ነፈርታ ኣብ ኣህጉራዊ ክሊ ኣየር ልሙድ በረራ ካብ ምክያድ ሓሊፈን ናብ ዶብ ሩስያ ከም ዘይተጸግዓ ብምግላጽ ሩስያ ትወስዶን ዘላ ስጉምታት ክትቃወሞ እያ ጸኒሓ። ቀዳማይ ሚኒስተር ጃፓን ሺንዞ ኣበ ኣብ ኢራን ናይ ክልተ መዓልታት ምብጻሕ ስራሕ ይፍጽም ኣሎ። ቀዳማይ ሚኒስተር ኣበ ኣብ ኢራን ኣብ ዝጸንሓሉ ምስ ፕረዚደንት ሓሰን ሩሓኒ፣ ሃይማኖታዊ መራሒ ኣያቶላህ ዓሊ ኻሚንን ካልኦት ሰበ ስልጣን እታ ሃገርን ክዘራረብ ምዃኑ ተገሊጹ ኣሎ። ኣብ ዞባ ማእከላይ ምብራቕ ብሓፈሻ፣ ኣብ መንጎ ኣሜሪካን ኢራንን ድማ ብፍላይ ተኸሲቱ ዘሎ ዘይምቅዳው ካብ ቀንዲ ኣጀንዳታት ምብጻሕ ቀዳማይ ሚኒስተር ኣበ ምዃኑ ተፈሊጡ ኣሎ። ቀዳማይ ሚኒስተር ኣበ ናብታ ሃገር ቅድሚ ምምርሑ ንጋዜጠኛታት ኣብ ዝሃቦ መግለጺ፣ ሃገሩ እቲ ኣብ መንጎ ኢራንን ኣሜሪካን ተፈጢሩ ዘሎ ዘይምቅዳው ከም ዘተሓሳሰባ ኣፍሊጡ እዩ። ቀዳማይ ሚኒስተር ኣበ ኣብ ዝሓለፈ 40 ዓመታት ናብ ኢራን ዝበጽሕ ዘሎ ናይ ፈለማ መራሒ ጃፓን ምዃኑ ተገሊጹ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ኣቦ ንኡስ ዞባ ደቡብ ዳንከልያ ቁጽሪ ኣብ ትካል ጥዕና ዝሓርሳ ኣዴታት ዕብየት ይምዝገብ ኣሎ። ነበርቲ ኣንቶሬ ላዕላይ ጋሽ ዘለዎም ዋሕዲ ዝስተ ማይ ቆላሕታ ክግበረሉ ሓቲቶም። ኣብ ንኡስ ዞባ ድባርባ ብምኽንያት 20 ሰነ ወፈራ ማእቶት ይካየድ ኣሎ። መንግስቲ ኮንጎ ለበዳ ሕማም ንፍዮ ኣብ ሃገሩ ኣስፋሕፊሑ ከም ዘሎ ብወግዒ ኣዊጁ። ሓይሊ ኣየር ሶርያ መጥቃዕቲ ሚሳይል እስራኤል ከም ዘበርዓነ ኣፍሊጡ። ሩስያ ናብ ክሊ ኣየራ ከም ዝቐረባ ዝገለጸተን ነፈርቲ ኣሜሪካን ሽወደንን ኣኳሊማ ከም ዝሰጎጎተን ገሊጻ። ዜና በዚ ይፍጸም።